ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ አና ሓኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ክብርን እግዚአብሔር አምላኽ ይኹን እዚ ናይ መዓልቲ ቃል ደብል ፕሮግራም ናይ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ንጎ ሰዓት 5 ይድወርድ ክጠቕመኩም እዩ ተኸታተልዎ ኣብ ናትና ቻነል ሰብስክራይብ ብምግባር ክመጽኩም እዩ لوم نكافولو قال كم زبليو بخمي حدش فطرت اب هيوتنا يغلص بخمي حدش فطرت اب هيوتنا يغلص بخاله ازراربا بخمي اتحدش داغم زتولده اوشتنا زلو ناي وشت سب تباهيلو تتصوعه اسو بخمي اب هيوتنا يغلص كبرني እግዚአብሔር አምላኽ ይሁን እዝናይ ውሽጥ ሰብ ዝብል መጽሐፍ ቅዱስ ዝዛረቦ እቲ በክርስቶስ ምስ አመና ዳግም ዝተወልደ እቲ ልክዕ ንዑኡ ዝመስል ጽድቅ አምላኽ ቅድስና አምላኽ ጥበብ አምላኽ ምስቱ ዓለ አምላኽ ዘለዎ ካብ አምላኽ ዝተወልደ ናይ ውሽጥ ህይወት ስልኢ ማለት እዩ በኸመይ እዚ ህይወት እዚ ኣብ ህይወትና ዝረአ በኸመይ እዚ ናይ ውሽጥ ሰብ እዚ ኣብ ደገ ኣብ ላይፍና ክግለጽ ዝኽእል በኸመይ እዚ ናይ ውሽጥ ሰብ እዚ ህይወትና ኮይኑ አባና ክረአ ዝጅምር ክንርኢና መጽሐፍ ቅዱስ ኤፌሶን ምዕራፍ 4 ከም ዝብል ቃል ኣሎ ኤፌሶን 4 ካብ ጥቕሲ 20 ንስኻትኩም ግና ንክርስቶስ ከምዚ ጌርኩም ኣይተማሃርኩምዎን እታ ሓቂ ኣብ ኢየሱስ ከም ዘላ ሰሚዕኩምዋ ኣብኡ ድማ ተማሂርኩምዋ እንተኾንኩም ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቅን ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ حدش سبنتاي غبرو لبسو حواري حد زغرم مستير نغيرو نسخاتكم حدش تفطرتيكم اوشتكم حدش سبالو اوشتكم كاب املاح زخونه صوري هيوت አለኩም ነገር ግን ይሉም እዚ ህይወት እዚ ኣብ ህይወትኩም እትገልጹሉ መንገድ ሓደ መገድ ይሉም እቲ መገድ ድማ በመልባስ ይሉም ነዛ حدش ሰብ ክሳብ ዘይለበስኩሞ ኣይትገልጹዎን ይኹም ይብሎም አሎ አበይ ቦታ እም ክለብሱዎ አበይ ቦታ እም ድለብሱዎ ኣብ ነፍሶም ኣብ ፍልጠቶም ኣብ ምሕዳስ ሓሳቦም ሪኹም ብምሕዳስ ሓሳብኩም ብፍልጠት ነዛ ሓድሽ ሰብ ልበስዎ ይዝብሎም ዘሎ ምኽንያቱ ብምሕዳስ ሓሳቦም ብፍልጠት ናይዛ ሓድሽ ሰብ እንተደኣ ክምልኡ ጀሚሮም ይለብስዎ ስለዘለዉ ዝተለብሰ ነገር ኩሉ ድማ ርእሱ ይገልጽ እዩ ዘይተለብሰ ነገር ግን ርእሱ ኣይገልጽን እዩ ስለዚህ ነዛ ሓዲት ሰብ ኣብ እምሮኹም ኣብ ነፍስኩም ኣብ ፍልጠትኩም ልበስዎ ብምሕዳስ ሓሳብኩም ተለወጡ በትናይ መንፈስ ሓሳብ በትናይ መንፈስ ኣእምሮ ተመልኡ ይዝብሎም ዘሎ እቲ ምንታይሲ እዛ ሓዲት ሰብ ኣብ ውሽጥና ክህሉን ለቢስናዮ ክግለጽን በበይኑ ስለዝኾነ እንተደኣ በተሓሳስባና ብናቱ ተሓሳስባ ዘይተመሊእና ብምሕዳስ ሓሳብና እንተደኣ ዘይተለዊጥና ብልክ ሓድሽ ፍጥረት ክንከውን ንኽእል ኢና ኣብ ህይወትና ግን እቲ ናይ ቀደም ናይ ስጋ ነገር ክረአ ይኽእል እዩ ንምንታይ ተተባህለ ሰብ ነቲ ዝሓስቦ ንዑኡ ብህይወቱ ዘርእዮ ንዑኡ ብህይወቱ ዝገልጾ እንተደኣ ብምሕዳስ ሓሳብና ተለዊጥና ብናይ መንፈስ ሓሳብ ተመሊእና ግን ነቲ ሓድሽ ሰብ ካብ ኣምላኽ ዝተወልደ ብሓቂ ብጽድቂ ብቅድስና ዝተወልደ ሰብ ኣብ ህይወትና ሻይን ክገብር ኣብ ህይወትና ክግለጽ ይኽእል እዩ ስለዚህ መጽሐፍ ቅዱስ ሮሜ 12 ብምሕዳስ ሓሳብኩም ተለወጡ ዝብል ነዚ ዓለም እዚ ኣይትምሰልዋ ዝብል ንምንታይ ተተባሃለ ብምሕዳስ ሓሳብና ክንልወጥ ኮለና ንዓለም ዝጠቅም ንምድር ንበረኸት ዝኸውን ክቡር ናይ ውሽጢ ህይወት ንደገ ስለ ዝግለጽ ሓፍተይ ሓወይ ኣብ ውሽጥኻ ክቡር ህይወት ኣለካ ኣብ ውሽጥኺ ክቡር ህይወት ኣለኪ ዳግም ተወሊድኪ ኢኺ ካብ ጽድቂ ተወሊድኪ ኢኺ ካብ ቅድስና ተወሊድኪ ኢኺ ካብ ብርሃን ተወሊድኪ ኢኺ ካብ ኣምላኽ ተወሊድኪ ኢኺ ነዚ ዝተወለድ ኩሉ ማንነት ግን ብምሕዳስ ሓሳብኪ ከይቋረጽኪ ልበስዮ ምኽንያቱ ከይቋረጽኪ ብምሕዳስ ሓሳብኪ ክሳብ ዘይለበስኪዮ ኣብ ህይወትኪ ከተርእዮ ኣይትኽእልን ኢኺ ካብታ ሓደ ነዛ ሓድሽ ሰብ ንለብሰሉ መንገዲ ንሕና ንሱ ምዃንና ንርእስና ምፍላጥን ምቁጻርን የድልየና መጽሐፍ ቅዱስ ሮሜ ምዕራፍ 6 ከም ዝብል ቃል ኣሎ ጥቕሲ 11
كم أدما نسخاتكم كاب حتيات كم زموتكم بكريستوس يسوس جنا نأملاخ هياوان كم زخونكم رؤسكم قصرو ريهم أحوات بكريستوس يسوس نحتيات كم زموتنا نأملاخ كن هياوان كم زخوننا بكريستوس يسوس نرؤسكم انتاي جبوري لنا قصرو نرؤسكم قصرو مالت نرؤسكم بزمن قد زفلتوا أنا خمزي إلكم نرؤسكم حسبوا نأملاخ كل جزء هياوان مخانكم نحتيات جن موتات مخانكم نرؤسكم بزفلت أتزرخبوا نرؤسخ بزفلت أتزرخبيا بحجة موت ديكون كسنا حتيات زموت كيخي نصدق دما زتنسا كيخي نغزابير دما هياو يخي طبابو هيوتو كل نغرو نعو هياو سلازخونكي باخي جلت يا املاخكي انا خوميل كغنسخن رأسخي قصري انا خوميل كغنسخن رأسخا قصر اتوم نرؤسهم بتحقنيا فلطت دوقصرو سبات نسوم نتحدث سب سلازلبسو اب هيوتهم شاين يغبر يغلط يرأ نبوزو حد ما نبرخت يخونيهم سلازلومي دس يبولكم نسخم تناي وشت سبيهم نرؤسهم انا نسيلكم قصورمو بزمجد كتلبسوون كترئيون كجمريهم معازات حدش فترة دما اب هيوتكم بزح سب كرخ وخجمريو بزمجدي برخت بزحات كتكونيهم እግዚአብሔር አምላኽ ይባረኽ ከምዚልና ሓቢርና ናውጅ እግዚአብሔር አቦ አና ሓድሽ ፍጥረት ስለዝኾንኩ የመስክነካ ኣለኹ አነ ከምቲ ንስኻ ትብለኒ ስለዝኾንኩ የመስክነካ ኣለኹ አነ በትስኻ ትርኤኒ መንገዲ ንርእሰይ ኮሚኤለ ይቆፅራ ኣለኹ አነ ብክርስቶስ ጻድቕ ቅዱስ ሓድሽ ፍጥረት እየ እብል ኣለኹ አምላኸይ ከምቲ ንስኻ ኢኻ ዝበልካኒ አነ ድማ ንርእሰይ ከምኡ ምዃነይ ይእመነልካ ኣለኹ ክብሪ ኩሉ ንሽምካ ይኹን አሜን አምላኽ ባረኽኩም ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ሰባት ሎሚ ዕድመ ይቕርበልኩም ኣለኹ ኢየሱስ ክርስቶስ ኣብ ህይወትኩም የድልየኩም እዩ ስለዚ ከምዚልና ሓቢርና ንጸሊ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝሞተን ከም ተሰቕለን ከም ዝተንስአን የአምን ኣለኹ ንኢየሱስ ክርስቶስ ብምእማነይ ካብዛ ሰዓት እዚኣ ሓድሽ ፍጥረት ኮይነ ኣለኹ አሜን